ክቡራትን ፍቑራትን ቤተሰብ ፍሬ ፕሮዳክሽንስ፣ ደሓን ዶ ኣለኹም? ከመይ ትቕንዩ? እግዚኣብሔር ይመስገን፣ ኣነ ብጣዕሚ ጽቡቕ ኣለኹ። ንስኻትኩም ድማ ሰላም ክትህልዉ ተስፋ እገብር። ሎሚ ኣብ ቫንኩቨር እየ ዘለኹ። ምስ ኣዝየ ዝፈትዎም መንእሰያት ደቅና ከፋልጠኩም፣ ካብኦም ድማ ብዙሕ ነገር ክንምሃር መጺና ኣለና። ክሳዕ መወዳእታ ምሳና ክትጸንሑ ሓደራ እብለኩም። እግዚኣብሔር ኣምላኽ ይባርኽኩም። ንስኻትኩም ክንደይ ከም ዝፈትወኩም ትፈልጡ ኢኹም ኢለ እሓስብ፣ እኣምን። ብጣዕሚ ኣብ 3 ወርሒ ድየ መጺአ ከም ብሓድሽ። ስለዚ እዚ የርእየካ ክንዲ ምንታይ ደስ ኢልኩም ከም ዘለኹም። ኣዚኹም ጥዑማት ኢኹም። ብዙሕ ጽቡቕ ነገር ድማ ኣለኩም ኣብቲ ሕብረት ቤተክርስትያን። ካብ ልበይ ብዙሕ ጽልዋ ኣለኩም። ስለዚ ንብዙሓት ክመሃርዎ ዝኽእሉ ካባኹም ነገር ስለ ዘሎ እየ ክሓተኩም ደልየ። እምበኣር ናይ መጀመርያ ሕቶ፣ ንካናዳ ቅድሚ ምምጻእኩም ብዛዕባ ካናዳ ሰሚዕኩም ኣለኹም ሓቀይ? ቅድሚ ምእታውኩም እንታይ ትጽቢት ነይርኩም? ከም ተጸበኹሞ ኸ ጸኒሕኩም ዶ? ወይስ ትሕቲ ትጽቢትኩም ድዩ ወይስ ልዕሊ ትጽቢትኩም ድዩ? ከመይ ነይሩ ካናዳ ምምጻእ? ባባን ማማን ዝብሉኒ ዝነበሩ ቆልዓ ከለኹ፣ ከም ዓቢ ኢሎም ስለ ዝርእዩኒ ማለት እዩ። ወላ ቆልዓ ከለኹ እንታይ ይብሉኒ ነይሮም፣ ሰባት ኣብ ካናዳ ቀልጢፎም እዮም ንዝኾነ ሓሳብ ሰብ ዝቕበልዎ። እቲ ውጽኢቱ ከይረኣዩ ማለት እዩ ይቕበልዎ። ደሓር ሕማቕ ነገር፣ ክፉእ ነገር የጋጥሞም ማለት እዩ። እዚ ኸኣ ኣብዚ ንሪኦ ዘለና ወድን ወድን ጓልን ጓል ንዝብል ሓሳብ ከም ቅቡል ነገር ገይሮም ዝርእይዎ ኣለዉ። ክንደይ ዓመት ጌርካ ኣለኻ ኣብዚ? ኣብዚ 8 ዓመት፣ 9 ገይረ። 9 ጌርካ። 9 ዓመት ገይረ። ንእሽተይ ከለኻ ኢኻ መጺኻ። ስለዚ ስድራኻ ኣብዚ ድዮም ነይሮም? ኖ፣ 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 ካብኡ ብሓንሳብ ኢኹም መጺኹም። ያ፣ ያ። ግን ብዛዕባ ቫንኩቨር ተረዲኦምሲ፣ ያ። ኣረዲኦምኻ መጺኻ። እወ። ስለዚ ዋው ክትቅበሎ ቀሊሉካ፣ ገሊኡ ተረዲኡካ ድማ ጸኒሑ፣ ንገሊኡ ፈሊጥካዮ ጸኒሕካ። ያ፣ ያ፣ ያ። ኣቐዲምካ ምንጋር ብጣዕሚ ጽቡቕ እዩ። ያ። ሕራይ። ልክዕ ከምቲ ኣደይ እውን ትብለኒ ነበረት፣ ማም ትብለኒ ነበረት፣ you know፣ ኣብኡ እቲ ትምህርቲ ቀሊል እዩ፣ ካብ ኣብዚ ዘሎ ኣብ ናይ ኡጋንዳ ትምሃሮ ዘለኻ፣ እዚ ኩሉ እንድሕር ጽቡቕ ተምጽእ ኣለኻ ኮይንካ፣ ኣብኡ ከይድካ ሞር ካብኡ ኸኣ ይቐልል እዩ ትብለኒ ነይራ። ብልዕሊኡ ኸኣ ኣብቲ ትምህርቲ ኸኣ ወላ ዝኸሎ ብዙሕ ነገራት ክጸልወካ ዝኽእል ነገራት ከም ዘሎ ኸኣ ትነግረኒ ነይራ። ከም በዓል እዚታት ማለት እቲኦም ቀንዲ ብናይ የዕሩኻት እያ ትብል ነይራ። ኣብ ልዕሊኡ ኸኣ ብፊልሚ ገለመታት ትርእዮ ነገራት ኣሎ እንዶ። ኦኬ፣ ኣብ ካናዳ እዚ ድዩ፣ ክንደ ወዲ 16 ዓመት ከለኹ ስለ ዝመጸኹ፣ ደቂ 16 ዓመት ከመይ እዮም ኣብ ክላስ ኮፍ ድብሉ? ካብ ክላስ ክወጹ ከለዉ፣ እዚ ኩሉ ደፊሮም ገለመታት ክገብሩ ከለዉ፣ እንታይ ይገብሩ ነይሮም ኣብቲ ደገ? ምስ መጸኹ ኸኣ ገሊኡ ከም በዓል እቲ ናይ እቲ ትምህርቲ፣ የስ፣ ዝደፍርዎም ኣለዉ፣ ከም ድሌቶም ክገብሩ ዝፍትኑ ኣለዉ። ከምቲ ትሓስቦ ግን ኣይኮነን። ስቲል መቕጻዕቲ ኣሎ፣ ራይት? ሜይቢ ከም ናይ ኡጋንዳ ማራ ኤክስትሪም ኣይኮነን፣ ወይ ከዓ ማራ ሓያል ዝኾነ ኣይኮነን፣ ግን ናቱ ሌቭል መቕጻዕቲ ሲ ኣሎ ማለት እዩ። ካብቲ ትምህርቲ ግን ምስ ወጹ ግን ድገብርዎ ግን ኣብቲ ሽቓቕ ድገብርዎ ሕማቕ ኣመላት ምስ ሓደ ሓደ ግዜ ካብ ቤት ትምህርቲ ኣብቲ ቤት ትምህርቲ ከማን ደይምሃሩ ሰባት ይኣትዉ፣ you know፣ ብዙሕ ነገራት ኣብኡ ስለ ድገብሩ ነበሩ። እዚታት ማራ ንዓይ ኣሰንቢድኒ ማለት እዩ። ክትመጹ ከለኹም ናይ ባህሊ ፍልልይ ከም ዘጋጥመኩም ፍሉጥ እዩ። ናይ ሓበሻ ባህሊ ኢኹም ትፈልጡ። ኣብ ኡጋንዳ ተነይርኩም ናይ ኡጋንዳውያን እውን ርኢኹም ኣለኹም። ኣብ ካናዳ ምስ መጸኹም እቲ ካልቸር፣ እቲ ባህሊ ጌጋ ወይ ጥዑይ እንታይ ኣሰንቢድኩም? እንታይ ገሊኡ ትቕበል ኢኻ ካብኡ፣ ገሊኡ ድማ ትገድፎ ኢኻ። ስለዚ እንታይ ርኢኹም? ብኣኺ ክጅምር ዮሳይ። ኣነ ክመጽእ ከለኹ ካብ ኬንያ እየ መጺአ፣ ግን ካብ ኣስመራ ንኬንያ ክኸይድ ከለኹ ዓመትን 9 ወርሕን ጥራሕ እየ ገይረ ኣብ ኬንያ። ክመጽእ ከለኹ ብሓቂ ዘረባ ብዙሕ ሓበሻ ኣይነበረን። ኣበይ? ኣብዚ ካናዳ? ኣብዚ ካናዳ። ጓል ክንደይ ዓመት ነይርኪ? 8። ጓል 8 ወይ 9 እየ ነይረ። እሺ። ኣደይ፣ even though እቲ ዴንጀረስ ከሎ፣ ጸጸኒሓ እያ ትምህርቲ ድሕነት ትምህር፣ መጽሓፍ ቅዱሳ ተንብብ፣ ወንጌል ከዓ ትሰብኽ እያ ነይራ። ክንድዚ ዓይነት ስትሮንግ ኮይኖም ስኒ ከምዚ ክሓልፉ ከለውስ፣ it's a big lesson ንዓኻ። ኣነስ ኣብዚ ዓይነት ካናዳ መፂአ ከለኹስ እምነተይ ክዓቢ እዩ ዘለዎ። ቢካዝ ናቶም እምነት ብጣዕሚ እዩ ደስ ዝብለካ እምነት። ሶ እሳ እየ ተምሃርክዋ። ያ፣ ኣነ ካብ ናይሮቢ እንደ መፅአ፣ እቲ ኣብ ገዛና ንገብሮ ዝነበርና፣ ካብ ሽዑ ዋላ ሓደ ዝተቐየረ ነገር የለን። ዝወሰኽናሉ ከዓ ነገራት ኣሎ ማለት እዩ። ኦኬ። ማለት ከምዚ ሓሙስ ሓሙስ ጾም ጸሎት ንገብሮ ዝነበርና ካብ ሽዑ፣ ካልእ ከዓ ከምዚ ባባን ማማን ክሰሙ እንድዩ ኣብ ዝጠዓመና ግዜ ሓብትና እዮም፣ ከምዚ እንታይ ኣሎ ክንማዕብሎ ዘለና ገለ ኢሎም ብግልጽነት ተዛረቡና ይብሉና ማለት እዩ። ንሕና ቆልዑት ሽዱሽተ ኢና። ሕጂ ከምኡ ኢሎም ሓቱና፣ ንሕና ንነግሮም ገለ ንነጋገር ማለት እዩ። ከም ንሶም ከም ስድራ ንሕና ከዓ ከም ደቆም። ካልእ እዚ ሕጂ ጽቡቕ ነገር ኣሎ ማለት እዩ። ኣብ ናትና ገዛ ኣብ ናይ ሓበሻ ብሓፈሻዊ ከዓ እንታይ ኣሎ፣ ንምዕባይካ ክተኽብሮ ክትእዘዞ፣ እዚ መንፈሳዊ ነገር ዝሕግዘካ እዩ። ኣብ ቃል ኣምላኽ ነግረና እዩ ከምኡ ኢሉ ከዓ ማለት እዩ። ሕጂ እዚ ፈትዎ ናይ ሓበሻ ባህሊ። ካልእ ኣብዚ ናይ ካናዳ ዘሎ ከም ዝበሃሉ ማለት እዩ፣ ናቶም ዝኣምኑሉ ነገር ኩሉ ሰብ ንነፍሲ ወከፉ ክሓልየላ ብዙሕ ከምዚ ንሓውኻ ገለ የለን ከምኡታት ማለት እዩ። እዚ ግን ሕጂ ምስቲ ናይ መንፈሳዊ ዝኸይድ ብዙሕ ኣይኮነን። ኢየሱስ ክርስቶስ መፂኡ ንዓና እዩ ሞቲልና ማለት እዩ። እቲ ፍቕሩ ሰብ ብኡ ገይሩ ኣርእየና፣ ንሕና ከዓ ንሓውና ክነርእዮ ዘለና ነገር እዩ። ያ፣ ካልእ ከዓ እዚ ኣብ ቃል ኣምላኽ ኢሉ ዝተፃሕፈ፣ እቲ ቆልዓ ብዝኸደላ መንገዲ ኣርእዮሞ ካብኡ ኣይተገስን እዩ። ሕጂ እዚ ባባን ማማን ኣምንሉ ስለ ዝኾኑ ካብ ኣፍሪቃ ኣትሒዞም እዮም ብኡ ባህሊ ኣብ ገዛና ንገብሮ ዝነበርና ብኡ ኣትሒዞምና። ተወሳኺ ከዓ በቃ እቲ ንሶም ምሕታቶም፣ እቲ ብግልፂ ኮይኖም ንሶም ዝነግሩና፣ ኣብቲ ናይ ህይወቶም ሚስቴክ ድዩ ወይ ዝኾነ ኩሉ ነግሩና እዮም። ንሕና ንክንርአ ከም ኣብ ናትና ከዓ ከይድገም ማለት ኢሎም ነግሩና እዮም። ተወሳኺ ዝኾነ ሽግር ድዩ ገለ እንተለና ከዓ ንሕና ከምኡ ኢሎም ንሶም ብግልፅነት ስለ ዝተዛረቡና ንሕና ከዓ ከምኡ ይቐለልና ማለት እዩ። ካብ ኤርትራ ክወፅእ ከለኹ ጓል 5 ዓመት እየ ነይረ። ሶ ብዙሕ ኣብኡ ኣይገበርኩን። ኣብ ዩጋንዳ እውን 5 ዓመት እየ ገይረ። መብዛሕትኡ ዓመታተይ ኣብ ካናዳ እየ። ኣብ ካናዳ ሕጂ 11 ዓመት ገይረ ኣለኹ። ግን ሓንቲ ነገር ካብ ባህልና ወይ ካልቸርና፣ ስፔሻሊ ምስቲ ናይ ሃይማኖት ነገር ድሕዞ ኣነ ዝተፈላለየ ቦታ ዝነበርኩዎ ሲ ፋሚሊ ብጣዕሚ እዮም ሓጊዞምኒ። ፋውንዴሽን ሲ ላይክ ኢንስቲል ገይሮምለይ እዮም። ሕጂ ሓንቲ ዝዝከራ፣ ሕጂ ቆልዓ ከለኹ ኣብ ኤርትራ ከለኹ ኩሉ ሻዕ ክድቅስ ከለኹ ማማ ዘሚራ፣ ባይብል ኣንቢባ ተደቅሰኒ ነይራ። ስጋዕ ሕጂ እየ ዝዝክሮ እሱ። And then ኣብ ዩጋንዳ ከዓ ብጣዕሚ ጽቡቅ ዝኾነ ቸርች እዩ ነይርና። ሳንደይ ስኩል ብጣዕሚ ጽቡቅ እዩ ነይርና። ወላ እቶም መምሃራና ሕጂ እቲ ፋውንዴሽን ተወለይ ንዓይ ስጋዕ ሕጂ ሰስቴን ገይርኒ እዩ። ሕጂ ካብኡ ካብ ኤርትራ ንዩጋንዳ ናይ ሃይማኖት ነገር ኦር ናይ ፍርሒ ናይ ኣምላኽ ኣሎ ትሪኦ ኢኻ። ካናዳ ምስ መጻኻ ግን ሻሎ ዝተፈላለየ ሃይማኖት እዩ ዘሎ። ከምዚ ፍሪ ዓይነት እዩ፣ ከምዚ ዝሓሰብካዮ ድላይካ እዩ። ሕጂ ኣብኣ ሕጂ ስትራግል ትገብር፣ ላይክ ኣነ ሕጂ ስትራግል ገይረ፣ ግን ምስቲ ፋውንዴሽን ስለ ሒዘ ዝመጻኹ ክሓስብ ከለኹ ይዝክሮ እየ። ኣብ ዩጋንዳ ዘሕለፍኩዎ፣ ኣብ ኤርትራ ዘሕለፍኩዎ ሕጂ እሱ ብጣዕሚ ሓጊዘኒ እዩ። ሶ ካብ ባህልና ሕጂስ ከምኡ እሱ that's the good thing that ዝወሰድኩ ማለት እዩ፣ ጀስት ናይ ፍርሃት ኣምላኽ ስለ ዘሎ። ናይ ካናዳ ከዓኒ ትፈትዋ ነገር ኣነ ካናዳውያን ሲ ብጣዕሚ ኦፕን እዮም ናይ ኩሉ ሰብ ፐርስፐክቲቭ ክወስዱ ማለት እዩ። ናይ ካልእ ሰብ ኣረኣእያ ናይ ካልእ ሰብ ኣረኣእያ ሲ ይሰምዑ እዮም። ከምዚ ብሓንቲ ወገን ጥራሕ ኣይርእዩን እዮም። ሕጂ ኣብዚ 11 ዓመት ስለ ዝገበርኩ ብዙሕ እየ ተማሂረ። ሕጂ ንሰብ ገለ ክትዕልል ከለኻ ኦር ወላ ወንጌል ከማን ክትነግሮም ከለኻ ኮፍ ኢልካ ክትሰምዖም ሲ ኣገዳሲ ከም ዝኾነ ብጣዕሚ ተማሂረ። ልክዕ ከምዚ ናይ ሄቨን ዝበለቶ፣ ብዙሕ ነገራት ካብ ኣደይ ክትዕብየኒ ከላ ብዙሕ ነገራት ተርእየኒ ነበረት። ነገራት ላይክ ከይጸለና ኣይንድቅስን ኢና ነርና። ኣይተደቅሰንን እያ። ኣነ ከዓ በቃ ምስ ለመድክዎ ሲ ድቃስ ይኣብየኒ ማለት እዩ። ቢካዝ ንሳ እያ ነይራ። ከመይ ጌርካ ከም ትጽለይ፣ እንታይ ኦፕን ኮይንካ ክትጽልይ ከም ዘለካ፣ በቃ ኮሚኒኬሽን ሪሌሽንሽፕ ከም ምዃኑ ማለት እዩ። ሕጂ ንሳ ማራ ኣብ ባህልና ደላ እያ እውን ኣነ ኢለ ይኣምን። ሕጂ ንሱ ማራ ፈትየዮ፣ ናብ ናይ ካናዳ ካ ዝፈተኽዋ ማለት እዩ። ግዜሲ ማዕረ ክንደይ ኢምፖርታንት ከም ምዃኑ ኣብ ናይ ካናዳዊ ባህርያትሲ ክትርእዮ ከለኻ ማለት እዩ። ኣነ ሓንቲ መዓልቲ ቃል ኣምላኽ ኣክቹዋሊ ንስኻ ኣስመራ ነበርካ ዝከረኒ፣ ኣብ ልበይ ማለት እዩ ድሓዝክዋ ክንደይ ከዓ ከማ ድብሎም እንድሕር ፎር ኤግዛምፕል ቆፀራ ጌርካሲ እንድሕር መፂኻዮ ዶንጊኻ መፂኻዮሲ ስለ እቲ ሓንቲ ገለ ነገር ሒዛትኒ እያ ክትብሎ ከለኻሲ እቲ ትብሎ ዘለኻሲ እቲ ናተይ ነገርሲ ካብቲ ግዜ ድሃብካኒ ትኸብር እያ። ሕጂ እዚኣ ማራ ኣብ ሓሳበይ ኩሉ ግዜ ወላ ቁሩብ ደቓይቓት ክድንጉ ከለኹ ትስማዓኒ ነገር ድኾነት፣ ሕጂ ኣብ ናይ ካናድያን ባህርያት ከዓ ክርእዮ ብዙሕ ማለት እዩ። እዚኣ ማራ ኣብ ናይ ካናዳውያን ባህርያት ድፈትዋን ናብ ኣነባብራይን ላይፍስታይልን ምስ ቃል ኣምላኽ ድበሎ ማለት እዩ ኣላይን ከግብሮ ኣኺለ ማለት እዩ። ብገለ ከቢድ ንኹነታት ሓሊፍኩም ዶ? እንታይ ኣሎ እቲ ከቢድ ዝበሃል መንእሰያት ምስ መፁ ዝሓልፍዎ ብካናዳ? እስኪ ንገሩና። ምናልባት ከም ወለዲ ከይንፈልጦ ተኮይንና፣ ምናልባት ንካናዳ ዘይመፁ መንእሰያት እንተ ደኣ ኮይኖም እቲ ናይ ሓቂ ዘጋጥም ነገራት እንታይ ፀገማት ኣሎ? ሓሊፍኩምዎ ዶ? ብኸመይ ሓሊፍኩምዎ? መን ክጅምር? ሄቨን፣ ብኣኺ ጅምር። ኦኬ፣ ሓንቲ ነገር ትዝከረኒ ካናዳ ምስ መጻኹ ትምህርቲ ብፍላይ ምስ ጀመርኩ፣ ዩጋንዳ ከለኹ እንግሊሽ ንዛረብ ነርና፣ ትምህርቲ ብእንግሊሽ እዩ ነይሩ። ሶ ኣብዚ ምስ መጻኹ እንግሊሽ ዛረብ ነይረ፣ ግን እቲ ኣክሰንት ይፈላለ እዩ። ሕጂ ነይረን ቃላት ማለት እዩ ዝዛረበን ዲፍረንት። ሕጂ ብኸምኡ ሕጂ ሓደ ብጣዕሚ ሾክ ኮይኖም እቶም ምሳይ ዝመሃሩ ማለት እዩ። ሓደ ኦ መገራዳ እንግሊሽ ትዛረብ ኢሎም ብኡ ተገሪሞም። በቲ ካልእ ከዓኒ ኦ ጥዑይ እንግሊሽ ኣይኮነን ትዛረብ ኢሎም ከዓ ብኡ ከዓኒ ማለት ከም ቡሊንግ ገብሩኒ ነይሮም ማለት እዩ። ኣብኣ ሕጂ ብታ ትምህርቲ ሕጂ ሓንቲ ሰሙን ዶ ገለ እየ ገይረ፣ ምክንያቱ it was too much for me ማለት እዩ። ዋው። ያ። ሽዑ ካብኡ ሙቭ ምስ ገበርኩ ግን ኣብቲ ገዛውትና እዩ ነይሩ እቲ ካልእ ትምህርቲ ሙቭ ዝገበርኮ ሓበሻ ገለ ነይረን እየን ሽዑ ምሻሎ ከምዚ I felt at home። ከምዚ ኣብ ዩጋንዳ ኩላና ሓበሻ ስለ ዝኾንና፣ ኩላና ኣፍሪካውያን ስለ ዝኾንና ከምዚ ከምኡ ዝተሰሚዑ ከማን ኣይፈልጥን እዩ actually። So ኣብዚ ሓድሽ ነይሩ ከማን ኣብዚ ምስ መጻኹ እውን ከምኡ ኤክስፒሪየንስ ዝገበርኩስ ሽሙ ከማን ቡሊንግ ከም ዝኾነስ ኣይፈልጥን እየ ነይረ። ዳሕራይ ምስ ዓበኹ እዩ ተረዲእኒ። ኦ፣ you know፣ ብፍላይ ካልኦት ሓበሻ ካልኦት መሓዙተይ ገለ ከምኡ ክብላ ከለዋ። ካልእ ሓንቲ ነገር ካብ ብፍላይ ምስ ካናዳ ኤክስፒሪየንስ ዝገበርኳ ጓል ግሬድ 11 ምስ ኣተኹ ማለት እዩ። ብጣዕሚ ትምህርቲ ብጣዕሚ ፎከስ እየ ነይረ። ካብ ቆልዓይ ሰከንድ ጀነሬሽን ስለ ዝኾና፣ ኢሚግራንት ስለ ዝኾና ብዙሕ ቻለንጅስ ኣለዎ ብዙሕ ዝመፅእ። So ብጣዕሚ ፎከስ እየ ነይረ ብትምህርቲ። ሕጂ ኣብ 11 ክፍሊ ማለት ምስ በፃሕኩ ብጣዕሚ ስትረስ ገይርለይ። ግን ኣማኒት ከዓ ስለ ዝኾንኩ ብናይ ሓበሻ ካልቸር ከዓ ከምዚ ብዛዕባ mental health or stress, anxiety or depression ብዙሕ ኣይንዛረበሉን ስለ ዝኾንና ከምዚ ወላ እቲ ቃላት ከማን ካብ ኣፍካ ከተውፅኦ ሲ ከምዚ ሄቪነስ ኣለዎ፣ ክብደት ኣለዎ። እታ ዓመት እቲኣ ሲ ከምኡ ፊሊንግስ ኣጋጢሙኒ ይፈልጥኒ። ሕጂ the funny thing is ከዓ ሽዑ ዘፅንዖ ነበርኩ ከዓ ሳይኮሎጂ እየ ዝመሃር ነይረ። So ሕጂ ብዛዕባ mental health ገለ ፅቡቅ ገይረ እየ ክፈልጥ ነይረ፣ ግን ምስቲ ናተይ ሃይማኖት it was ከምዚ was clashing ማለት እዩ። ሕጂ definitely like for that ዓመት እቲኣ I experienced depression ምሻሎ I found it hard ካብ ዓራት ከማን ክትስእ፣ just ምስ ሰባት ከማን ኢንተራክት ገብር። Naturally ብጣዕሚ ኳየት ሰብ እየ። ምሻሎ ምስ ነፍሰይ like ከምዚ ክወፅእ ገለ ኣይፈቱን እየ ብዙሕ፣ ግን ሽዑ ብጣዕሚ ኤክስትሪም እዩ ነይሩ ከምዚ ክሪኦ ከለኹ ሕጂ ማለት እዩ። ግን again ብፍላይ ምስቲ ናይ ሓበሻ ካልቸር ኣሎ፣ ምስቲ ናይ ሃይማኖት ኣሎ፣ ብኣፍካ ከተውፅኦ ከቢድ እዩ። 9 ዓመት እቲኣ ሳመር ማለት እዩ፣ ስራሕ ሰርሕ ነይረ፣ ሳመር ስኩል ከዓ ከይድ ነይረ ማለት እዩ። ማለት ብጣዕሚ እየ ድጎይ ነይረ። I don't know ናበይ ድኸይድ ነይረ፣ ግን ድጎይ ነይረ። ሽዑ ግን እቲኣ ሳመር እቲኣ ግን ካምፕ ተዓዲምና ማለት እዩ። ካምፕ ምስ ከድኩ እንታይ ተረዲእኒ፣ እዚ ኩሉ like ድፅዕሮ ድጎዮ ነበርኩስ ናበይ ከም ዝኸይድ ዘለኹስ ኣይርዳእን ከማን ነይሩ። ስቕ ኢለ እየ ዝጎይ ነይረ። እቲ ፋውንዴሽን ከዓ ዝዛረቦ ነበርኩ ዓንተወይ that my family set in me spiritually and እቲ personal relationship with God ነበረኒ። ብፍላይ ካብ ቆልዓይ ስለ ከምኡ ፋውንዴሽን ነበረኒ፣ ቀስ ብቀስ ጠፊኡ። ሕጂ my focus ብጣዕሚ ዝተቐይሩ ኣብ ትምህርቲ ጥራይ ኮይኑ። ሕጂ እሱ ብጣዕሚ ስትረስ ገይርለይ፣ and then እቲ ዲፕሬሽን ከዓ ምስ መፀ ሽዑስ ናይ ኣምላኽ ከም ዘሎ ፈልጥ ነይረ፣ of course፣ ግን ከምዚ ርሒቕኒ ነይሩ። ምክንያቱ my focus ሲ ኣብኡ ነበረን ኣርቆ። So the most powerful thing ኣነ ሕጂ ሽዓ ዝክራ ክፅሊ ከለኹ ኣብታ ካምፕ ማለት እዩ። Again ከምዚ ዲፕሬሽን ኢለ ከውፅኦ ሽዑ ከማኒ ብጣዕሚ እዩ ዝኸብደኒ ነይሩ፣ right? ግን I remember እቲ መርሓና ነበረ ብፀሎት ማለት እዩ። Just he was ድብል ነበረ፣ ኣምላኽ ኩሉ ነገር ኣብ ልብኻ ዘሎ ፈልጥ እዩ፣ ግን you have to profess it, you have to say it ማለት እዩ። ዓብ ኢልካስ ክትነግሮ ኣለካ፣ I need help ኢልካ ማለት። So I remember ከምኡ ኢለ ክፅሊ ከለኹ ማለት እዩ። And this explain ከማን ክገብሮ ኣይትኽእልን ኢኻ፣ ግን it was like ከምዚ heaviness just like it was just like a water flow, right? ሽዑ ብጣዕሚ ክሳይ like it just hit me ማለት እዩ፣ like the weight and the heaviness that ተሰኪመ ዝኸይድ ነበርኩ ማለት እዩ። ድሕሪኡ እየ ከማን ብኣፈይሲ እዚ ኩሉ ሕጂ እዚ ኩሉ fact and knowledge ሒዘ ከለኹ ብዛዕባኡ፣ ድሕሪኡ እየ ከማን ብኣፈይ oh, this is what I went through ክብል like ክኢለ ማለት ሓይሊ ሂብኒ። ሕጂ ኣነ ክብላ ደሊ ማለት እዩ፣ ኣብ ካናዳ ብዙሕ ነገር ኢኻ ኤክስፒሪየንስ ትገብር፣ ምክንያቱ ብዙሕ ነገር ድውጥተካ ነገር ካሎ ብትምህርቲ ብስራሕ፣ especially ብዓብኻ ክትከይድ ከለኻ ማለት እዩ። ሕጂ እዚ ነገር ሲ ከም ደሎ ሲ ሰብ ክፈልጥ ኣለዎ፣ right? ግን glory to God፣ ኣምላክ ኣሎ ሻሎ። It's ከምዚ something stuck ምስኡ ትኸውን ኣይኮንካን። You can get through anything with God on your side. Yeah, but I would say ዘጋጠመ ነገር ከምቲ ዝበለቶ ምስ መፃኹ ካብ ናይሮቢ ኢንግሊሽ ይኽእል ነይረ and ኣክሰንት ነይርኒ ማለት እዩ። ግን ንእሽተይ ንዓይ ዝሓገዘትኒ ክብላ ዝኽእል ምስ መፃኹ ኣብ ሳመር ስለ ዝመፀና ሙሉእ መዓልቲ ሙሉእ ለይቲ ከምዚ ቲቪ እየ ዝርኢ ነይረ፣ ናይ ካርቱን ዶ ገለ ከምኡታት። ንሱ ሓጊዝኒ ማለት እዩ ነቲ ኣክሰንት ንዝብል። ጎረቤተይ ከዓ ነይሮም፣ ምስኦም ኩዕሾ ገለ ክንፃወት ከለና ክዛረቡ ከለኹ ምስኦም ንዑስ ኣማዕቢለዮ። ቅድሚ ትምህርቲ ምጅማረይ ምስ መፃኹ ሽግር ዘጋጥመኒ ኣብ ፓብሊክ ስኩል ጀሚረ፣ ሽዑ ንሽዑ ምስ መፃኹ ኣብ ፓብሊክ ስኩል ኣትየ። ንሱ ከዓ ናይ ምስ መምህር ኣተሓሳስባስ ካልእ ዓይነት ትህበና ነይራ ናይዛ ዓዲ ማለት እዩ። ማለት ሰብ ካብ ህበይ ዝመፅእ ከምኡ ኢላስ ናይ ሳይንስ ትብለና ነይራ። እዚ ከዓ ክንደይ ክፍሊ እዚ? ራብዓይ። ራብዓይ ክፍሊ። Yeah, yeah, yeah. ካብ ህበይ መፅአ ድያ ንሳ ኢላ? ከምኡታት። እዚ ከዓ እንታይ ዓይነት ትምህርቲ ኢለስ ገሪሙኒ ማለት እዩ። ድሓር ግን ሓምሻይ ክፍሊ ክኣቱ ከለኹ ክርስቲያን ስኩል እየ ኣትየ። ኣብ ሽዑ ምስ ኣተኹ ሽግር ዘጋጥመኒ ማለት እዩ። ኩሉ ሰብ ኣማኒ ኢለ ስለ ዝሓሰብኩ ደቂ ቤት ትምህርተይስ ኣይተሰከፍኩን። ምስኦምስ ኖርማል ሕማቕ ክፀልውኒስ ኣይኽእሉን እዮም። ኖርማል ኩላትናስ ሓደ ኢና ዓይነት ኣተሓሳስባ ነይሩኒ። ንዖም ከዓ ክምስክረሎም ኢለስ ኣይሓሰብኩን። ኣመንቲ እዮም ኢለ ሓሲበ። ኣብቲ ካልእ ላንች ድዩ ገለ ኩሉ ግዜ ከምኡ ክኾን ከሎ ነቲኦም ካልኦት ምስክረሎም ነይረ። ኣብቲ ግን ካብ መምህር እየ ዝሓትት ነይረ። ንዓይስ ክትምህረኒ ንዓ ሓታ ገለ። ሓደ ቆልዓ ከምዚ ነጊሩኒ ብዛዕባ ኣብ ገዝኡ ናብራ ማለት እዩ። ስድርኡ ተፈላለዮም ናይ ምስሓብ ገለ ዝቬፕ ከምኡ ይገብር ነይሩ። ኣነ ከዓ ሰንቢደ ማለት እዩ። ከምዚ ዶ ኣሎ ኢለ ሓሲበ። ኣብዚ ትምህርትስ ከምኡ ዓይነት ኣብ ክርስቲያን ስኩል እዩ ኣማኒ እዩ ኢለ ሓሲበ ነይረስ ግን ከዓ ኣይኮነን ማለት እዩ። ነዚ ክተልዕሎ እዚ ዘረባስ ከቢድ እዩ ነይሩ ዋላ ኣብ ክርስቲያን ስኩል። The biggest one ሓንቲ struggle ዝገበርኩ is ከም ሄለን ዝበለቶ mental health። ካብ ኣብ ኣስመራ ብዙሕ struggle ዝሓልፉ ኣለዉ። ንሳቶም ግን physical struggle እዮም ዝሓልፉ፣ ብብዙሕ ነገር እዮም ዝሓልፉ physical። ኣብዚ ከዓ maybe ዘይፈልጥዎ ብኣእምሮ ብዙሕ struggle ዝመፅእ ኣሎ። ብዙሕ ጭንቀት ድዩ፣ ብዙሕ problems like ባዕልኻ ከተውፅኦ ዘይትኽእል፣ መንፈሳውያን ስለ ዝኾንና ከዓ ሰይጣን ከዓ ምስ ረኸበካ ኣእምሮኻ He never lets go. So ኣነ ብብዙሕ ዝሓለፍኳ ዝዓበየት ሽግር ዝብላ ኣነ is depression. I struggled with depression, which is, ዘይፈልጥዎ, like, it's, ከመይ ገይረ describe ዝገብሮ depression? ጸቕጢ። ጸቕጢ። ናይ ኣእምሮ ጸቕጢ። ናይ ኣእምሮ ጸቕጢ እየ ሓሊፈ። ከማን 2 ዓመት እየ ኣእምሮ ጸቕጢ ሓሊፈ። ኣብ ኣእምሮኻ ኸዓ dark እንተኾይኑ፣ it's ብጣዕሚ difficult እዩ ዝኾነ ጽቡቕ ነገር ክትሓስብ። ትምህርቲ ክትኸይድ ከለኻ፣ ጽቡቕ ኣብኡ ኸዓ ጸቕጢ ኣሎ። ብfriends ድዩ፣ ብመሓዙት ድዩ፣ ብዝኾነ ነገር፣ ብትምህርቲ ድዩ፣ ዋላ መምህር ከማን ጸቕጢ ክገብሩልካ ይኽእሉ እዮም። ሽዑ ገዛ ምስ ከድካ ኸዓ ኣብኡ ጸቕጢ ኣሎ። ጸቕጢ ሒዝካ ከለኻስ፣ ጸኒሕካ back and forth ክትኸይድ ከለኻ ብጣዕሚ fake ትኸውን። ነቦታትካ ነዴታትካ ስኒ ሓደ ካልእ ዓይነት ገጽ። ገጽ ተርእዮ። ተሓጒስካ ኣለኻ፣ ኩሉ ነገር ስኒ ደሓን እዩ ዘሎ ኢኻ ተርእዮ። ግን ኣብ ኣእምሮኻ ብዙሕ ጸቕጢ ስለ ዘሎስ፣ ከመይ ገይረ እየ ከማን ክነግሮስ ኣይከኣልን እዩ። ብጣዕሚ እዩ ተሸጊረ። እዚ ከማን ምስ ክንደይ ዓመታት ምስ ሓለፈ እየ ነደይ ነጊረያ። ኣእምሮ ጸቕጢ ከዓ ክደፍኣካ ይኽእል እዩ። ክደፍኣካ ከማን ርእሲ ቅትለት ክትፍትን ዲኻ ወይስ ዝኾነ ነገር ክደፍኣካ ይኽእል እዩ። ሰይጣን ከዓ እንተሒዝካ ኣብኡ ከጥፍኣካ ስለ ዝፍትን ጠቕላላ very difficult እዩ ካብኡ ክትወፅእ ስኒ፣ let alone ሓደ ሰብ ክትነግር ከማን ስኒ ብጣዕሚ it's difficult. So ኣነ ብኣይ ሓሊፈ ብጣዕሚ ከማን ኣብ ቸርች ይመላለስ ኢኻ ነይረ፣ ግን ወላ ሓደ ሰብ ኣይነገርኩን፣ ወላ ሓደ ሰብ ከማን ኣይፈለጥን ነይሩ። ብጣዕሚ እዩ በርቲዕኒ ንኻልእ ሰብ ከማን ክነግር። ግን ሓደ ነገር ዝሓገዘኒ is God and Jesus. That's the biggest one. ጸኒሐ ይምለስ ስለ ዝነበርኩ ቸርች ከዓ ከይተረድኣኒ Holy Spirit ረኺቡኒ። ከይተረድኣኒ ኣነ ከይሓሰብኩ ከለኹ ኣምላኽ ብፐርፐስ ስለ ዝሰርሓንስ ከጥፍኣንስ ኣይደልይን እዩ። So the Holy Spirit, like, intercede ገይሩ። ኣነ ሕጂ ኣብ ወዲ 16 ስለ ዝመፀኹ፣ ኣውቶማቲክሊ ኣብ ናይ ግሬድ 11 ወይ ከዓ 11 ክፍሊ እየ ኣትየ። 11 ክፍሊ ከዓ ኣብ ማእኸል ስለ ዝኣተኹ ሓንቲ ዓመትን ፈረቓትን እያ ዘላትካ ግራጁዌት ክትገብር። ሕጂ ዕድል ገይረ ቴስት ኣግቢሮምኒ፣ ኦኬ፣ ናብቲ ሬጉላር ትምህርቲ ከዚ እንድሕር ፌል ጌርካ እቲኣ ቴስት ግራጁዌት ክትገብር ኣይትኽእልን ኢኻ ዓይነት ኣተሓሳስባ እዩ ስለ ዘለዎ፣ ኣምላኽ ይመስገን ንሳ ሓሊፈያ። ሶ ኣብቲኣ ትምህርቲ ኖርማል ማለት እዩ ኣትየ። ካውንስለር ኣሎ እንዶ፣ ካውንስለር፣ ሕጂ ንሳ ክላሳት እንታይ ክወስድ ከም ዘለኒ ኣድቫይዝ እያ ትገብረኒ። ሕጂ ኣነ ምስ መፀኹ እዚ ፈልጦን እየ፣ ዓባይ ሪሶርስ እየ ሓሲበያ። በቃ እዚኣ ኩሉ ነገር ክትሕግዘኒ እያ ገለ ኢለ በቃ ካብ ልበይ እየ ወፂአላ ማለት እዩ። ንሳ ከዓ በቃ ኦፖዚት ማለት እዩ ኮይና ተስፋ በቃ ትቆርፀልካ። ሕጂ ኣነ እዚ ዶ ከምዚ ክወስድ፣ ሕጂ እኮ ሴም ግራጁዌት ትገብር ኣይመስለንን ኢላ። ሕጂ ከምኡ ክትሰምዕ ከለኻ ኣብ ገዛኻ ነቦኻን ነዴኻን ክትምለስ ከለኻ፣ ኦኬ፣ ከመይ ነይሩ፣ እንታይ ተፀቢኻ ገለ ክብሉኻ ከለዉ በቃ ፅቡቕ ኣሎ ትብል ማለት እዩ። ኣብ ትምህርቲ ነቲኦም ተምሃሮ ካልእ ገፅ ተርእዮም፣ ነቲኦም መምሃራናት ካልእ ገፅ ተርእዮም፣ ንስድራኻ ካልእ ገፅ ተርእዮም እዩ ኮይኑ። ሕጂ እዚ ኩሉ ክትለዋወጥ ይኸብደካ። ሓንቲ መዓልቲ ደይ ትርስዓኒ ቅድሚኡ፣ በቃ ሕጂ ክገብር ኣለኒ እዚአን ገለ ፅሒፈ እየ ድኸይድ ነይረ። ፅሒፈ ገለ ምታት ስለ ድኸይድ ነበርኩ። ኣብኡ ምስ ኣተኹ ግን ሓንቲ መዓልቲ ኣብ ናይ ሳይኮሎጂ ክላስ ስለ ዝኣተኹ፣ ነቲኣ ክላስ ምስ ኣተኽዋሲ በቃ ሸዓ በቃ ሓሊለ ዓይነት ሓሳበይ ድሕሪ ሕጂ ዓጀብ፣ like፣ ትምህርቲ ካንስል ገይረ እየ ኢለ በቃ። ሕጂ እዚአን ዓመት ዕረቓንስ ከጥፍአን ጥራሕ ኢለ ኣለኒ፣ እቲአ ግዜ ጥራሕ ዓይነት ስለ ኣተሓሳስባ ዝነበረኒ፣ ከምቲ ኣብቲ ክላስካ በቃ ቅድሚኡ በቃ ትምህርተይ ክላሰይ ገለ ስለ ድብል ነበርኩ፣ ሽዑ ድሕሪኡ እቲኦም ሰባት ክቕበሎም ጀሚረ ሓሳባቶም፣ እቲ ኣብ ገዛ ዓበኽዎ እዚ ኩሉ፣ ኣደይ ክተዕብየኒ ዋላ ቃል ኣምላኽ ክትነግረኒ ነበረት ሲ፣ በቃ ኮምፕሊትሊ በቃ ገዲፈ እየ ማለት እዩ። በቃ ዝኾነ ነገራት ዝፅሕፉ ገለምታት ገለምታት ስለ ዝነበሩ፣ ላይክ በቃ ኣነ ሕጂ እዚ ኩሉ ኣሰንቢድኒ ማለት እዩ። እዚ ደኣ እንታይ ክገብር ገለ ኢለ፣ ንሶምን ገለ ኣነ በቃ ገለምታት ኢለ፣ ኣይከውን ኢለ ኣይገብርን እየ ገለምታት ኢለ፣ ግን ክሪኦኩም እየ ደሓን ንሳኹም ክኸውን እየ። ንዕኦም ተገዲፈዮም የብለይን ሰብ ዓይነት እዩ ኣተሓሳስባ ስለ ዝነበረኒ። ካብኡ ግን ከምቲ ኣብ ቆሮንጦስ ዝበሎ ማለት እዩ፣ ሕማቕ ዓርክሲ ንፅቡቕ ልማድ የጥፍኦ፣ ራይት? ሕማቕ ባህርያታት እንዳርእዩኒ፣ ኣነ ከዓ በቃ ስለ ንገዛይ ክነግሮም ዘይክእል እቲ ሓቂ ወላ ኣብ ትምህርቲ ዘሳቕየኒ ዘሎ፣ ንመን ከዓ ክነግር እዮም ኢለ ምስኦም ስለ ዝነግር ነበርኩ፣ ኣብቲ ናቶም ነገራት ቁሩብ ኣጀሚሮምኒ ማለት እዩ። ካብኡ ድሕሪኡ፣ ናይ ሰይጣን ዕላማ ከዓ ስለ ከጥፍእን ክሕርን ስለ ዝኾነ፣ በቃ ምስኦም ክውዕል ከለኹ በቃ ኮምፕሊትሊ ናይ ተስፋ ቆሪፀ፣ ኣበይ ከም ድኸይድ፣ በየን ከም ድሓስብ፣ እንታይ ከም ኦልሞስት ክትብሎ ከለኻ ከማንሲ፣ ድሓስቦ ከማን ረሲዐ እየ። በቃ ከምዚ እቲ ንቁሩብ ግዜ ደፅንሓካ ሪያሊቲ ደይኮነ ነገራት ንሱ ናተይ ሪያሊቲ ኮይኑ ናብ ሬጉላር ክምለስ ከለኹ it's not regular ኮይኑ ይስምዓኒ። I was right, I was wrong። ሕጂ እዚ ገዛ ክመፅእ ከለኹ፣ ኣደይ ሕጂ ቁሩብ ቅየራት ገለ ትርኢ ነይራ ማለት እዩ። በቃ ክዛረብ ደው ኣቢለ፣ ምፅእ ኢለ ሰዓታተይ፣ ገዛይ ኩሉ ግዜ ድጓ ነበርኩ፣ ላይክ ካብ ትምህርተይ ናብ ገዛይ የዕሩኻተይ ከማን እዚ ይፃወት ነይረ ገለምታት ንቆሸ ዝወፅእ ንቆሸ ገለምታት ተዘይኮነ ሽዑ ግን በቃ ኮምፕሊትሊ ክወፅእ ጀሚረ። መመሊሶም ንሶም ከዓስ ይድግፉኻ ጥራሕ እዮም። በቃ እዚ ፅቡቅ ኢኻ ትገብር ዘለኻ። ቅድድም ከማን ነይሩ። መን እዚ ይገብር ሞር፣ መን እዚ ከዓ ከምዚ ኣብ ውሽጢስ ድብለኒ ነይሩ። ዝኾነ ነገር ብላ ክትገብር ከለኹስ ናበይ ትኸይድ ኣለኻ ሲ? ናበይ ትኸይድ ኣለኻ ብለኒ። ግን ንዓይ ላነበርኩ በቃ ተስፋ የለን ኢለ በቃ ንዓይ ይዓፅዋ ነይረ። ኣብ ልዕሊኡ ከዓ በቃ እንታይ ምስ ፋሚሊ በቃ እንታይ ኣነሲ ስቕ ኢለ ፀገም እየ እምበር ድውስኸሎም ዘለኹ እውን ሓንቲ እንታይ ድውስኸለ ኣለኹ ገለ ዝመፀን ሓሳባት ጀሚሩ ማለት እዩ። ከምኡ ከዓ ክትብል ከለኻ ከዓ ሓንቲ መዓልቲ ንሓንቲ መምህር እውን ከምኡ ኢለ ቁሩብ ከምዚ ኢለ ስትራግል ገብር ኣለኹ ክብላ ከለኹ፣ you know፣ ንሳ ከዓ ስለ ኣማኒት ደይኮነት ከዓ maybe ክኸውን ይኽእል። ግን ኩሉ ቆልዓ ስትራግል ዝገብሮ እዩ። እዛ ጥራሕ ብራሽ ክትገብሮ ከላ፣ ኦኬ፣ ማለት ኣነ ጥራሕ ኣይኮንኩን በቃ እዚኣ ሲ ክስታይ ኢለ ይቕፅሎ። ካብኡ ድሕሪኡ ናብ በቃ ናይ ህይወት ተስፋ በቃ ቆሪፀ፣ ክንደይ ነገራት ድሓሰብኮ ብሓሳባተይ፣ ኦኬ፣ ሕጂ ነቢረ እንታይ ይገብር ኣለኹ እዚኣ ዓለም፣ ራይት? ንትምህርቲ በቃ የብለይን ተስፋ፣ ንኣምላኽ በቲ ኣነ ድሕሰብኮ ማለት እዩ ንነፍሰይ ደእመንክዎ ንኣምላኽ ክምለስ ኣይክእልን፣ ክጥምት ኣይክእልን። እዚ ኩሉ በደይ ገይሩ ምሂርኒ ብቃል ኣምላኽ ብእንደይ ነገራት ደዕበየኒ ሓኒሕኒ ስለ ትብለኒ ነበረት። ኣነ ኣይኮንኩን ወላ ድኾነ ነገር ትብለካ ከላ፣ ኣነ ኣይኮንኩን ኣምላኽ እዩ ዝገብረልካ ዘሎ። ንዑ ጠምቶ ገለ ስለ ትብለኒ ነበረት። ሕጂ ከመይ ናብ መን እዮም ክጥምት? ቸርች ድሕሪኡ ክመላለስ ደው ኣቢለ፣ ኣደይ ክንደይ ነገራት ኢና ድማ፣ ንዓ ወላ ሓንቲ መዓልቲ ትብለኒ ነይራ፣ በዓል ዮስን ሄለን ከዓ ስለ ኣብኡ ረኺበ ነበርኩ። ሸር ሓንቲ መዓልቲ መፅእ ንዓ ክሕጉሳ ኢለ፣ ካብኣ ድሕሪ ኣቋረፃ፣ ካብኣ ማለት እዩ እንዳሰዓረረት፣ እንዳሰዓረረት ክንደይ ነገራት መፅዩ፣ ድሕሪኡ ግን ኣብ 2020፣ I think፣ ኣብ ካምፕ ናይ ካምፕ ዊኒፔግ ከይድና። እዚኣ ካምፕ በቃ ማለተይሲ ንሰን ነጊራና ንክትመፅእ ኣለካ፣ ሄቨን ዮስ ማለት ክትመፅእ ኣለካ ገለ ስለ ዝበላኒ በቃ ሕራይ ኢለ ገይረያ። ግን ሸዓ ለይቲ ከማነሲ ደይርስዓ ክብሎም ከለኹ እንደኾነ ሰብሲ እዚኣ ባልጀሲ ይጥርንፋ ፋሕ የብላ፣ ይጥርንፋ ፋሕ የብላ። ኣነስ እንታይ ይገብር ኣለኹ፣ እንታይ ይኽእል ኣለኹ ገለ ኢለ ሓሲበ። ኣብኡ ምስ ከድኩ ግን፣ ክገርመካ፣ ወላ ኣነ ርሒቐ ካብ ኣምላኽ ተበልኩስ ኣብ ልበይሲ ኣለኹ ከዓ ድብል ኩሉ ግዜ መፀኒ ኣለኹ። ሕጂ እቲ ኩሉ ነገራት ሕማቕ ወላ ክገብር ከለኹ፣ በይነይ ወላ ክጭነቕ ከለኹ ኣለኹ ከዓ ድብለኒ። መን እዩ? መን እዩ ግን በቃ ረሲዐ እዩ ማለት እዩ። ሕጂ ኣብ ናይ ካምፕ ምስ ከድና ኣብኡ፣ በቃ ክንደይ ዓመት ገይረ ሸዓሲ ናብ ጸሎት ተመሊሰ። ናይ ብሓቂ ሲሪየስ ጸሎት ትገበርኩዋ ማለት እዩ። ጸሎት ከዓ ኣምላኽ ከዓ ከም ደይደርድርቢ ከዓ፣ ምስክርነት እያ ማለት እዩ። ኣይደርበየንን። ሽዓ ክምለሶ ከለኹ ሲ ከምዚ ኣብ ኢድ ነበርካ ዓይነት እያ ኣነ ትጸበየ ነይረ። ግን ከምቲ ኣብ ቃል ኣምላኽ ዘሎ ሲ ከምቲ ወዱ ድኸደ ዝጠፍኦ ወዲ ሲ፣ ብድራግ መለምታንስ ኤክስትራ ከማን ተቐቢልዎ ከማን ሲ ንዓይ ሲ ሽዓስ በቃ ከምዚ ኤክስትራ ገይሩ ተቐቢልኒ ብሕቁፎ በቃ ናይ ልበይ እቲ ኩሉ ደጨንቐኒ ነበረ። ተስፋ ቆሪፀ ነበርኩ። በቃ ሆፕ ምልእ ኢሉ በቃ እቲኣ ናይ ተስፋ ነበረት ሲ በቃ ኤምፕቲ እያ ነይራ። ንሳስ መሊኣስ ውሒዛ ማለት ኪዓ ተኸዓ ማለት ሽዓ። ሕጂ ካብ ሽዓ ድሕሪኡ መቸም ኣምላኽ ይመስገን፣ ተስፋ ተላዒሉ ማለት እዩ። ካብ ሃይ ስኩል ከማን ግራጁዌት ገይረ፣ ከምቲ ዝበለቶ ኣይኮነን ማለት እዩ። እቲ ክሬዲት ሲ በፂሐዮ፣ ኤክስትራ ሰመር ስኩል ገለምታት እንዳገበርኩ፣ ሕጂ ከዓ፣ ከምኡ ሕጂ እዚ እዩ ስትራግል ዘሎ ክብል ድደሊ እየ። ኣነ ቻለንጅ ዘሕለፍኳ ከዓ፣ ተዛሪበ ነይረ earlier። መሓዙት ምርካብ ጥራሕ ከዓ ኣይኮነን፣ ጥዑያት መሓዙት ክትረክብ ብጣዕሚ very difficult እዩ ክትመፅእ ከለኻ። One ቀዳማይ ከዓ like different culture ስለ ዘለዎ ኣብ ካናዳ ከዓ ፍልልይ ባህሊ እዩ ዘሎ። ዓሌት ከዓ ፍልልይ ዓሌት ከዓ ስለ ዘለውስ፣ ጥዑይ መሓዙት the same understanding ወይስ the same ኣተሓሳስባስ ዘለዎ ክትረክብ it's really difficult። Realistically ግን፣ ከመይ ጌርካ ኢኻ ከምዚ ዓይነት ሰብ ክትረክብ? መጀመርታ፣ it's about ብእንግሊሽ ክብላ፣ but it's about quality not quantity። ብዙሕ መሓዙት ኣይኮንካን ትደሊ። ሓደ ክልተ ድዩ ሓደ ንእሽተይ መሓዙት ጥዑይ ኣነባብራ ዝኸዱ፣ ጥዑይ ዘረባ ካብ ኣፎም ዝወፅእ ከዓ፣ ጥዑይ just ጠቕላላስ፣ ጥዑያት ሰባት ብሕማቕ ዘይሓስቡ ክትረኽቦም ትኽእል ኢኻ፣ ግን ብብዙሕ ክትሓልፍ ኣለካ። ነብስኻ ከዓ ክትዓግት ኣለካ። ዝኾነ ምስ ሕማቕ መሓዙት እንተኾይንካስ፣ እንተ ምሕዝነት እንተሒዝካስ ኣብ ሕማቕ ቦታ ኢኻ ክትወድቕ። So፣ ክትሓስቦ ከለኻስ፣ long term ክትሓስብ ኣለካ። 10 ዓመት ስኒ፣ ምስዚ ሰብ ምሕዝነት ወይ ዕርክነት እንተሒዘስ ኣበይ ክበፅሕ? ምስዚ ሰብ and ነብሰይ ክሪኣ ዶ ይኽእል እየ? 10 ዓመት ምስዚ ሰብ still መሓዛ ኮይነ ወይስ ዕርክነት ሒዘስ ክቕፅል ደ ይኽእል ደ እንተኢልካ? And መጀመርታ ክትረክብ ብጣዕሚ የሸግረካ እዩ፣ ግን patience ክህልወካ ኣለዎ። መንፈሳዊ ህይወትኩም ፅቡቅ ክቕፅል ክሳብ ሕጂ ዝሓገዘኩም እንታይ ነገራት፣ መን ዓርኪ ኣሎ፣ እንታይ ሓጊዝኩም፣ ወይ ኮሚኒቲ ማሕበረሰብ ናትና እንታይ ሓጊዝኩም? ንዓይ ዝሓገዘኒ ኣብ ቸርች ዝረኸብኮን መሓዙት እየን። እሱ ከዓኒ ብናይ ቸርች ናይ መንእሰያት ድዩ ወይ ናይ children's ministry program ዘለና ድዩ ገለ ብኡ ዝረኸብኮን መሓዙት እየን። ስጋዕ ሕጂ ከማነይ ሲ spiritually ስጋዕ ዝበፂሐ ዘለኹ በቲ ናተን ሰፖርት ትገብራነ ብፀሎተን ባይብል ስታዲ ንገብር ሲ ብቸርች ተጀመረ፣ ኣብ ቸርች ተረኸብናዮ እዩ። ሓንቲ ነገር ክብላ ደሊ፣ ኣብ ትምህርቲ መሓዙት ትገብር እንዲኻ፣ ግን ቀንዲ መሓዛ ምሳኻ spiritually ብፍላይ ክትዓቢ ድሕር ደሊኻ፣ the same values ክህልወካ ኣለዎ፣ the same spiritual beliefs ከዓኒ ክህልወካ ኣለዎ ክትዓቢ ድሕር ደሊኻ። ሕጂ፣ ብፍላይ እንዳዓብኻ ክትከይድ ከለኻ፣ ምስቶም ናይ ትምህርቲ መሓዙትካ ምስ ናይ ቸርች ሲ እቲ ፍልልይ ሲ ብጣዕሚ ይርአ እዩ፣ especially ክትዓቢ ከለኻ ማለት እዩ። እንዳዓብኻ ክትከይድ ከለኻ because እቲ ናትካ relationship with God ከዓ more personal ስለ ዝኾነ፣ spiritually ከዓ ስለ ትዓቢ ዘለኻ፣ mature ስለ ዝኸውን ዘለኻ፣ ሓይልኻ ሲ ምስቲ ናይ ቸርች ዘለካ ሕብረት ኢኻ። ሕጂ ከምዚ ክስታይ ክብል ኣይኮንኩን፣ ምሻሎ ከምዚ ኣብ ትምህርቲ መሓዛ ኣይትግበሩ ክብል ኣይኮንኩን፣ ግን ምስ ሰብ ዝተፈላለየ ድዩ ሰብ ግን፣ ብፍላይ ብሕሪ ናተይ ድሕር ክዛረብ ኮይነ spiritually support ትገበረኒ ስጋ ሕጂ ሲ፣ ኣብ ቸርች ዝረኸብኩን ማለት እዩ። ኣነ ኣብ ሄቨን ዝበለቶ ክውስኽ ዝደሊ is፣ መሓዛ ክትደሊ ከለኻስ ኣብ እቲ ቦታ ትደልዮ ዘለኻስ፣ ክርዳእካ ኣለዎ። ኣብ ሕማቕ ቦታ ሕማቕ መሓዛ ኢኻ ክትረክብ፣ ኣብ ጽቡቕ ቦታ ኸዓ ጽቡቕ መሓዛ ኢኻ ክትረክብ። ኦብቪየስሊ ጠቕላላ ኣብ ትምህርቲ መሓዙት ኣይትስራሕ ኣይኮነን፣ ግን መሓዝነት ክትጅምር ከለኻ ግን ብጸሎት ተንቀሳቐስ። መንፈሳውያን ኢና ንሕና ኸዓ፣ whether ምስኦም ዲኻ ትጽሊ ዘለኻ ወይስ ጸልየሎም። So the biggest one እዚኣ ዝሓገዘትኒ is ዓለማውያን ከማን እንተኾይኖም ስኒ እንዳጸለኻሎም ተንቀሳቐስ። And መንፈሳውያን እንተኾይኖም ከዓ ምስኦም ጸሊ። ብዙሕ ሽግር ድዩ ወይስ ባእሲ ከዓ ክኸውን ይኽእል እዩ ኣብ ቸርች ከለኻ፣ ግን ብጸሎት ኢኻ ሪዞልቭ ትገብሮ። ብጸሎት እንተ ተንቀሳቒስካ ዝኾነ ነገር ስኒ ከቋርጾ ወይስ ከበላሽዎ እቲ ምሕዝነት ስኒ ኣይክእልን እዩ። ያ፣ ከምቲ ዝበልዎ የዕሩኽቲ ገለ ተጠንቂቕካ ኢኻ ክትረኽቦ ዘለካ ኣበይ ገለመታት። ግን ከዓ ንዓይ ዝሓገዘትኒ መፅሓፍቲ፣ ቃል ኣምላኽ፣ መዝሙር ማለት እዩ እቲ ዝሰምዖ። ካልእ ከዓ ኣብ ናይ ቸርች ንዝብል ንሶም እቲኦም ዋጋ ከፊሎም ንዓና ከምዚ ባይብል ስተዲ ድዩ ወይ ኣብቲ ንዓና ዘድልየና ንዖም ንሶም በቲ ዝተኻሎም መንገዲ ንዓናስ ክቕርቡልናስ ፈቲኖም እዮም። ጽቡቕ ጌርና ሕብረት ክንገብር ምስቲኦም መሰተና። እዚ ከዓ ዝሓገዘና እዩ፣ ንዓይ ዝሓገዘን በቲ መንፈሳዊ ማለት እዩ። ዝኾነ ሪሌሽንሽፕ ወይ ከዓ ፍሬንድሽፕ ክትኣትዎ ከለኻ፣ ክትመጽእ ከለኻ ሲ ልክዕ ከምቲ ኢንትሮዲውስ ክትገብር ከለኻ ሲ ኣነ ክፈልጠካ ከለኹ ሲ ሽመይ ይነግረካ፣ ቁሩብካ ሜይቢ ብዛዕባ ንዓይ ክትፈልጥ ትደሊ ሲ ይነግረካ፣ ንስኻ ከዓ ከምኡ ማለት እዩ። መጀመርታ ኣነ መንነተይ ክፈልጥ ኣለኒ። መንነተይ ምስ ፈለጥኩ ድሕሪኡ ኢንትሮዲውስ ክገብር ከለኹ እቲ ስፒሪቹዋል ኣይደንቲቲ ይውስኾ ምስ ሰብ ከተላልይ ከለኻ። ሕጂ ቅድሚ ማለት እዩ ድብሎ ነበርኩ፣ ኦኬ፣ ኩዕሾ ይፈቱ እየ ክብል ከለኹ፣ ያ፣ መጽሓፍ ቅዱስ ከዓ ከንብብ ከዓ ይደሊ እየ ከዓ። ኣነሲ ከምዚ እየ። እቲኣ ናይቲ ድሓበበና ኣምላኽሲ ኢንትሮዲውስ ከዓ ክገብሩ ከዓ ምሳይ፣ ራይት? ካብኣ ድሕሪኡ እንድሕር ትቕበላ ኮይንካ ዓይነት፣ እንድሕር ትቕበላ ኮይንካ፣ ኦኬ፣ ቃል ኣምላኽ ከማን ክኸውን ይኽእል እዩ ቶፒክና፣ ራይት? እንድሕር ደይትቕበላ ኮይንካ ከዓ ኣይትኾነንን ኢኻ ማለት እዩ። ዓይነት ቀላል ሲስተም ንዓይ ድሓገዘትኒ ማለት እዩ ክብል ድደሊ። ኣብኡ ከዓ ተበርትዓካ እያ ከዓ። ንሓደ ብፍላይ ሲ ሓንቲ መዓልቲ ኣብ ትሬን ተራኺብና ሲ፣ ኣነ ከዓ ከምዚ ጥራዝ እየ ድፈቱ ገለ እዩ ኢለኒ። ጽብቕቲ፣ ኣነ ከዓ እዚ መጽሓፍ ቅዱስ እየ ድፈቱ፣ እዚኣ ከምዚኣ ጀነሲስ ዶ ትፈልጣ ገለ ኢለ ማለት እዩ። ገለ ጀሚርና ሲ ድሕሪ ገዛ ምስ ከድኩ ሲ፣ ኦኬ፣ ጀነሲስ ኢለ፣ ግን እንታይ ናይ ጀነሲስ ኣንቢበ፣ ራይት? እንታይ ናይ ጀነሲስ ድፈልጣ እስከ ኣላትኒ ኢለ ንነብሰይ መመርመሪት ኮይናትኒ። So I think እዚኣ ንዓይ ስለ ዝሰርሐትለይ፣ I hope ንድኾነ ሰብ ከዓ እንድሕር ጠቂማስ፣ I think it will help. ከመይ ጌርኩም ሚዛን ትሕዙ? ስራሕ ከም ትሰርሑ እፈልጥ እየ፣ ትመሃሩ ኣለኹም፣ ኣብ ልዕሊ ናይ ቸርች ኣገልግሎታት ኣሎ። ቸርች ክትካፈሉ ኣለኩም፣ ባይብል ስታዲ ክትካፈሉ ኣለኩም። ከተመሓድርዎ ግዜኹም ሲ እንታይ ትገብሩ ኣለኹም? እንታይ እዩ ፕራዮሪቲኻ? ቀዳምነት ክትህቦ። ቀዳምነትካ ክትህቦ ዘለካ መጀመርታ ክትፈልጥ ኣለካ። It's hard line ኣነ ማለት እዩ ድገብራ። ኣየናይ ይዓቢ? ኦኬ፣ ምስኡ ከዓ ዴድላይን ኣለዎ፣ ራይት? እዚ just because እዚኣ ዓባይ ኮይና ክትጸንሕ ትኽእል እያ፣ ግን እዚኣ ግን ንእሽተይ ኮይና ዴድላይና ትሓጸር ማለት እዩ ትኸውን። So ምን ዓይነት እያ ተልዕላ ኢላ መጀመርታ፣ ንሳ ብፍላይ ምስ ስራሕ ከዓ ሪስፖንሲቢሊቲ ስለ ደሎ ገለምታት ማራ ከብደኒ ነይሩ። ኣብ ናይ ስራሕን ትምህርትን ባላንስ ክትገብሮ ከለኻ ታስክ ሊስት እየ ዝጥቀም። ታስክ ሊስት ማለት እቲ ትገብሮስ ዝርዝሩ። ዝርዝሩ፣ ኤግዛክትሊ። ሕጂ እቲኣ፣ I don't know፣ I think ሳይኮሎጂካል ኢፌክት ኣለዋ፣ ግን ወላ ሓንቲ ነገር ገይረያ ክትብላ ከለኻ፣ ቸክ ማርክ ክትገብራ ከለኻ ሲ ኣካምፕሊሽ ትገብር ከኣ ኮይኑ ዝስምዓካ። So I think that ስታይል ትገብሮ ናይ ትምህርትን ናይ ስራሕን፣ ራይት? ናይ ቃል ኣምላኽ ከኣ set your time, right? ክትኸይድ ከለኻ ናብ ስቶር ሲ እንድሕር ንኣስቤዛኻ ሲ 10 ዶላር እንድሕር ድውድእ ኮይኑ፣ ኦኬ፣ ወላ 5 ዶላር ወላ ተላትካ፣ ከዚኣ 5 ዶላር ሲ ከመይ ገይረ እየ ከይደ እቲአን ሞስት ኢፌክቲቭ ነገራት ደድልያን ከውፀለን ትኽእል? ሜይቢ ኩሉ ነገራት ክረኽቦ ይክእልነ፣ ግን እቲአን ኤፌክቲቭ ነገራት ደልያን ክወስደለን ድኽእል ማለት እዩ ኢለ። እዚኣ ቀንዲ ከዓ ካብቲአን ኤፌክቲቭ ነገራት ክወስደለን ድኽእል ኣብ ናይ ቃል ኣምላኽ እየን ዘለዋ፣ ቢካዝ ቤዝ ስለ ዝኾና ኢልና፣ ንሰን ሰዓታት ትፈልየለን ማለት እዩ። ኦብቪየስሊ ምስ ናይ ናብራ ቁሩብ ትስሕት ኢኻ፣ ራይት? ሓንቲ መዓልቲ ተስሒትካ it doesn't mean you failed, right? ፌል ጌርካ ማለት ኣይኮነን። ኔክስት ዴይ ከዓ ኣላትካ፣ ንነብስኻ ኣካውንት ክትቅበሎ ከዓ ኣለካ። የስ፣ ፌል ገይረ፣ እንድሕር ሓቢእኻዮ መሸፈኒ እዩ ድኸውን። የስ፣ ፌል ገይረ፣ ሕጂ ግን ስታርት ኣጌን። ኦኬ፣ ካብዚኣ ከዓ ክጅምር ኣለኒ ኢለ ማለት እዩ። ሎማዓንቲ እንድሕር መፅሓፍ ቅዱስ ረሲዐያ፣ ፅባሕ ከዓ ክቕፅላ ከም ዘለኒ ትፅቢተይስ ኣይጎደለትን ዓይነት ኣተሓሳስባ ክትገብረሉ ከለኻ ይርዳኒ ክብል ኢሉ እዩ። ግን ኣትሊስት ከማኒ ባላንስ ዘለዎ ስትራክቸር ዓይነት የፅሕፍ፣ ክትሰርሐሉ ይሕግዘካ። ንዓይ ግን ብመንፈሳዊ ዝሓገዘኒ ነገር ዋላ ቢዚ ዋላ እንተኾንኩ ማለት እዩ፣ ንምስትንታን። ሕጂ ኣብ ቃል ኣምላኽ ኣላ፣ ለይትን ቀትርን ክነስተንትኖ ኣለና እቲ ቃል ኣምላኽ። እዚ ከዓ ይከኣል እዩ ማለት ሓንቲ ጥቕሲ ዋላ እንተኾይና ንዓ ሒዝካ ሙሉእ መዓልቲ እንዳኸድካ ማለት እዩ ኢልካ ብዛዕባኣስ ክተስተንትን ትኽእል ኢኻ። እዚ ከዓ ዝሕግዝ ኣብ መንፈሳዊ ህይወት እዩ። ኣብ መንፈሳዊ ጉዕዞ ከምዚ ስቕ ኢልካ ፍላት ኣይኮነን መቸም። ሓንሳብ ላዕሊ ትኸይድ፣ ሓንሳብ ተስፋ ትቆርፅ። እምበር ዘለኹ እየ ትኽክል፣ ትኽክል ትብል። ገዲፍካዮ ኸይዱ ይመፀካ፣ ዋላ ኣብቲ ዕዮ ናይ ጎይታ ኣብ ቤተ ክርስቲያን። ተስፋ ቆሪፅኩም ዶ ትፈልጡ? እንታይ ከ መሊሱኩም? ወይ ተስፋ ከይትቆርፁ ዝገብረኩም እንታይ ኣሎ? ብኣኻ ክጅምር እሰይ። ኣብ ህይወተይ ተኣምራት ንሱ ክዝክር ፍትን ማለት እዩ። እንታይ ኢለስ፣ ዋ፣ ሕጂስ ስለምንታይ እምነተይ ጠፍእ ኣሎ ኢለስ፣ ዋ፣ እሞ እዚ ግን ገይሩለይ ነይሩ ኢለስ ክሓስብ ጅምር ማለት እዩ። እዚ ከዓ ክብሪ ንኣምላኽ ህቦ ማለት እዩ። ንሱ እዩ እቲ ሓሳብ ከዓ ዘእትወለይ፣ ዘዘክረኒ። ግን ብነብሰይ ከዓ ይፍትን ማለት እዩ። እዚኣስ ከምዚኣ በቃ ኣምላኽስ ተንኪፉኒ ነይሩ ኣብዚኣ ግዜ ኢለስ ይዝክር ማለት እዩ። ድሓር ከዓ ኣብ ግዜ ክርሕቕ ዝጀመርኩሉ ከቢድ ክኾነኒ ምስ ጀመረ፣ በቃ ኣምላኽስ ርሒቐ ምስ በልኩ ማለት እዩ። ኣብኡ ከዓ ንሰብ ዝምስክረሉ ማለት እዩ። ከም ሴም ዝብላ ዝነበረ ንዓኻስ ከምዚ መፈተሽ ክኾነልካ። ትምስክር ከለኻ ማለት እዩ። እቲ መልእኽትስ ንዓኻ ተመሊሱ ከዓ መፀካ ማለት እዩ። ኣነ ሕጂ በቃ ንሰብ ክዛረቦ ከሎ ፀገም የብሉን። የሱስ ክርስቶስ ሞይቱልካ እዩ ንሓጢኣትካ። ዝኾነ ክንዲ ዝኾነ ይኹንሲ የፍቅረካ እዩ ክብሎ ከለኹስ እዚ ዝከረኒ። እዚ ከዓ ንእምነተይሲ የፀናንዖ ማለት እዩ። ንዑ ብኡ ከምኣ ክኸውን። እቲ ቃል ኣምላኽ ስለ ኣብቲ ኣድሓለፈት ቅድሚኣ ዝነበረት ዲስካሬጅመንት ግዜ ስለ ደንበብክዋ ተሓገዘትኒ። ንሳ ቢልድ ገይራትኒ። ከዚ ሽዓ ንሓንቲ ነገር ኢለ ምሽ የንብብ፣ ካልእ ረክብ፣ ካልእ ረክብ። ኣብኡ ከዓ እንዳጣዕመካ፣ እንዳጣዕመካ ስለ ትኸይድ፣ በቃ ማራ ስለ ትፈትዎ ካብኡ ቃል፣ ኦኬ፣ እዚኣ ቃል ኣላ፣ ንዓ ኢለ ክደሊ እየ። ምሽ እቲኣ መጠረሽታ ግዜ ደንበብክዋ፣ ንዓ ክደሊ እየ። ሓጊዛትኒ እያ ብቐዳማይ ኢለ ምሽ ንዓ ምሽ ኢለ ደሊ፣ ድሕሪ ካብኣ ናብኣ፣ ናብኣ እናበልኩ ቢልድ ገብራ ኣለዋ ማለት እዩ። ሶ ንሳ ሓጊዛትኒ እያ ቢግ ታይም። ካልኣይ ነገር ከዓ ኣብቲ ግዜ ዲስካሬጅመንት ክትንብርከኽ ኣነ ተማሂረ። ላይክ፣ ኣነ ሕጂ ኣብ ኮሚታት ምናሴ ሓፍተይ ኣላ። ሕጂ ንዓ ወላ፣ ላይክ፣ መብዛሕትኡ ግዜ እንድሕር መፂኣትኒ ክሰምዓ እየ ዝፍትን። ሽዓ ግን፣ I'm like፣ ዕፅው ኣቢለ፣ በቃ፣ ሕጂ፣ right now, I have a moment. And she knows that I have a moment ክብል ከለኹ፣ like, I need my moment. So፣ ሕጂ፣ I need a moment ክብል ከለኹ፣ then I close the door፣ ልቺ ኣጥፍየ፣ በቃ፣ ይንብርከኽ፣ right? That just ተንበርኪኸ ኣብኣ እንተ ክበኪ ድየ፣ እንተ ክጽሊ ድየ፣ እንተ ምስ ሓደ ግዜ፣ ኣክቹዋሊ ምስ ኣምላኽ ዕላል ኮይኑ ስማዓኒ የዕልል እየ። በቃ ከመይ ገይረ ከምዚ ኮይነ፣ እንታይ ኮይኑ ከምዚ፣ ከመይ ገይረ እዚ በጺሐ፣ በቃ ከም ስርዓት ዕላል ዝኾነኒ ማለት እዩ። ያ ብናይ ደይ ኣማን ክሪኦ ከሎ፣ ሜይቢ ዝጽለል ከለኹ ገለ መስሎ ክኸውን፣ ግን ኣነ ግን እቲ ኣምላኽ ደሕልፈኒ ስለ ዝፈልጦ፣ መን ከም ዝዛረብ ዘለኹ ስለ ዝፈልጦ፣ እቲ ተስፋይ ካበይ እዩ ምንጩ ስለ ዝፈልጦ፣ ሽዓ ክዛረብ ከለኹ ምስ ኣምላኽ ከዓ በቃ ዋላ ክዕልል ከለኹ፣ ዋላ ቃል ኣምላኽ ከዓ ከንብብ ከለኹ ተስፋ ይመልእ ማለት እዩ። ከም ብሓድሽ ሪፊል፣ ከምዚ ነዳዲ ተምልኣ ማኪና ሪፊል ይኸውን፣ ካብኣ ድሕሪኡ ኤክስትራ ካብቲኣ ዝነበርኩዋ ደብል ኮይነ ይመጽእ ማለት እዩ። ኣብዛ ናይ ሴም ድማ ክውስኽ ድሕር ኮይነ፣ ድሕር ከምዚ በርን ኣውት ገለ ድሕር ኣጋጢሙ ኣብ ሚኒስትሪ ብፍላይ የጋጥም እዩ። መጀመርታ ነገር ናብ ጸሎት ኢኻ ትጎይ። ሕጂ ኣነ ከቢድ እዩ፣ ብጣዕሚ ከቢድ እዩ። And ድሕሪ ዓመታት ገለ ተማሂረ ከምዚ፣ ምክንያቱ ቅድም ምሻል ምስቲ ዲስኮሬጅመንት ወይ ምስ ናትካ ፊሊንግ ዘሎ ኮፍ ትብል ኢኻ ሓንሳብ ቅድሚ ናብ ጸሎት ምኻድካ። ግን ብፍላይ ኣብዚ ዓመታት ዳዓበኹ ክኸይድ ከለኹ ኣምላኽ ዝመሃረኒስ ጀስት ናብኡ ክመጽእ፣ ከምዚ ክንብርከኽ ገለ ከማን ደይኮንኩስ ጀስት ወላ ድራይቭ ድሕር ገብር ኣለኹ፣ ዋክ ደይገብር ኣብ ድኾነ ኣብቲ ቦታ ዘለኽዎ ድሕር ከምኡ ተሰሚዕኒስ ጀስት ክነግሮ በቃ እዚኣ ተሰሚዓትኒ ኣላ። በቃ I just my feelings ይነግሮ፣ it's valid, he knows. ምናልባት በዚ ግዜ እዚ ነዚ ዝርኢ ምናልባት ደቁ ኣብ ሕማቕ ወልፊ ዘለዉ ክኸውን ይኽእል፣ ወይ ባዕሉ መንእሰይ እውን ኣብ ሕማቕ ወልፊ እንትድህሉ ይኸውን ይከኣል እዩ። ነዚ እንተ ዝሰምዕ እንድሕር ኣሎሲ ገለ ነገር እንታይ ምኽሪ ምነገርኩሞ፣ እንታይ ምሃብኩሞ? እዚ ኢምፖሲብል ክመስል ይኽእል እዩ። ዝኾነ ላይክ ዝኾነ ነገር ዘጋጥመኩም ድሕር ኣሎ፣ whether addiction ድዩ ወይ እቲ mental health issues ድዩ፣ ዝኾነ ነገር ከምዚ ኣብኣ ከለኻስ ከምዚ እዛ መወዳእታ ዓለም ዓይነት እያ ትመስል and it may seem impossible፣ ግን if you rely on the Lord and if you're ሻሎ ብጸሎትካ ድሕር ኮንሲስተንት ኮይንካ there's always a way out. ኣምላኽ ኣነ ክፈጥረና ከሎ he didn't create us to just go through evil things. ሻሎ he created us for good things. There's verse ዘላ ኣብ ባይብል ሲ the weapons might be formed but they shall not prosper, right? So just እቲ ነገራት ዘጋጥመና ዘሎ those are weapons because the enemy wants ኣታክ ክገብረና ይደሊ፣ right? ሕጂ ግን at the end ግን God only wants what's good for us. ሕጂ my advice would be just consistently ጸሎት፣ ኣብ ጸሎት just pray, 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 pray። ምክንያቱ ኣምላኽ ዝሰምዕ ኣምላኽ እዩ። And then ካልእ ክብላ ደሊ ከዓኒ ሰባት ክትረኽቡ፣ friends ድዮም or ወላ ከማን your family ሻሎ just people that trust ትገብሩ just to share። ምክንያቱ there's power in sharing. There's healing in that too, just knowing that ሻሎ ምሳኻ ኣሎ ሰብ ኣሎ፣ ብወገንካ ኣሎ ሳፖርት ትገብረካ። See, there's power in that too. But yeah, my like that important ነገር ክብላ ዘሎ ግን there's hope. There's hope always, especially if you lean on the Lord and you trust the Lord. He will see a way out through it all. ኩሉ ሰብ ነናቶም ሽግር ኣሎ that they're passing through, right? ሕጂ ከምዚ ሼር ግበሩ or ሰብ ርኸቡ ክብል ከለኹ ሕጂ ብናተይ ኤክስፒሪየንስ ማለት እዩ፣ when ኣነ ሼር ክገብር ከሎ ምስ መሓዙተይ ሕጂ ኣይፈልጣን እየ ነይረ፣ right, what I was going through። ግን ኮፍ ኢለ ሼር ክገብር ከለኹ ኦ ኣነ እውን እኮ ከምዚ ነገር ኣጋጢሙኒ ነይሩ እዩ ኢሉ ሽዑ እቲ ኮንቨርሴሽንስ ተጀሚሩ፣ right? ምክንያቱ ኣብቲ ናና ካልቸር ከዓ ብዛዕባ mental health ድዩ addictions ወላ ሲ ኣይንዛረበሉን ኢና። ብዙሕ ነገር like ከምዚ as a community ሲ ከምዚ ክሎስ ኣይኮናን፣ right? ኣነ ግን ኣብዚ ብፍላይ ኣብ ካናዳ ክትዓቢ ከለኻ ኣነ ተማሃርኳ ሻሎ if you find ድሕር ሰባት ንዓኻ closest ዝኾኑ ድሕር ረኺብካ you share things, right? Yeah, and sometimes ካብ ብጣዕሚ it's scary ምሻሎ ከምዚ ጃጅ ክገብሩኒ እዮም ትብል ኢኻ or ብከምዚ ወገን ድሕር ወሲዶሞ ትብል ትኽእል ኢኻ። ግን there's power in just putting it out in the open ማለት እዩ፣ just shedding light into it, right? እቲ ብኸምኡ ድሓልፍ ዘሎ ሰብ እንድሕር ሰማዕ ኣሎ፣ ኣነ ክብሎም ካብ ስቲያ ንእሽተይ ኤክስፒሪየንስ ድላትኒ ማለት እዩ፣ it's ኣምላኽሲ ኣይረስዐካን፣ ኣምላኽሲ ኣይገደፈካን። መብዛሕትኡ ግዜ ከምኡ ክንኣቱ ከለና ስለ ዝተገደፍና ስለ ዝስማዓና እዩ። ግን ከዓ ክንደይ everyone ነናቱ ሪዝን ኣለዎ፣ right? ግን እቲኣ ሪዝን ዘእተወትካ እቲኣ ሪዝን ሴም ሪዝን ከተቐምጠካ የብላን። ኣምላኽ እቲ ኣምላኽ እዚ ኩሉ ደንበረካ ሓሳብ ኣለዎ ንዓኻ፣ ፕላን ኣለዎ። ከምቲ እዛ ከዓ መፀናኒዒ ንጥቀማ፣ right? ንዓይሲ ሓሳብ ሲ ኣምላኽ ፈልጦ እዩ፣ ሓሳብ ሰናይ እምበረ ሓሳብ ክፉእ ኣይኮነን ክብል ሲ መመሊሱ ኣመል ክገብሩ ንነብሱ። እዚኣ መፀናኒዒ እዚኣ መጀመርቲ ተስፍኦም ኣብ ኣምላኽ ገይሮም ወላ ሰብ ዝኾነ ነገር ይበል፣ የስ ንስኻ ትሓልፍ ኣለኻ፣ የስ ሰብ ካልእ ኣጠማምታ ርእየካ ክኸውን፣ ኖ ግን ከዓ ኣብ ልዕሊ ገለ ይብለካ ይኸውን፣ ተሰሚዓትካ ኣብ ልብኻ ተቐምጣ ትኸውን። ኣነ ማለት እዩ ካብ ኤክስፒሪየንስ ድሕዞ ነበርኩ ነገራት ማለት እዩ። ግን ንሱ ይኮነን ንዓኻ እቲ ፕላንካ ናትካ ካብ ኣምላኽ ማለት እዩ። ዲዛይን ክገብረና ኩሉ ኣምላኽ ብፐርፐስ ገይሩ ሰሪሕና፣ right? That's not your purpose። ንሱ ይኮነን ፐርፐስካ። እቲ ፐርፐስካ ናይ ኣምላኽ ዝሃበካ፣ ንሱ ዲዛይን ክገብረካ ከሎ ግዜ ወሲዱ፣ ብቁመትካ ኹን ብታለንትካ ኹን ናትካ ኢንዲቪጁዋሊ ትሰርሐካ ፐርፐስ ስለ ደላታ እያ። ንሳ ንብዙሓት ክትጠቅም እኽእል እያ፣ right? So don't lose hope, right? ተስፋ ኣይተቑርፁ ክብሎም ደሊ። ኣብ ልዕሊኡ ከዓ፣ I don't know፣ ቁሩብ እንድሕር ክብላ ክልኩነ፣ ግን ነቲኦም ስድራ ከዓ ቁሩብ ሕጂ ኣብዚኣ ሕማቕ ኣለዉ፣ regardless of what people say, regardless culture ና፣ I understand there's a lot of association, right? ግን ሓንቲ ግዜ ተጋጊኻ ማለት ጠፊእኻ ማለት ኣይኮነን፣ right? So ጠፊኦም ማለት ኣይኮነን። ኣምላኽ ሓሲብሎም ኣሎ፣ and there is living testimonies of this, right? And God never lets down። ኣምላኽ ሲ ኣይውድቐካን እዩ፣ ኣይገድፎም እዩ። ግዜ ከዓ ኣለዎ፣ ኣብቲ ግዜኡ ክምለሱ እዮም ናብ ክርስቶስ። እንተ፣ you know፣ ካብቲ ዝነበርዎ ከማኒ ሲ ኣነ ዝሰማዕኩ ካብቲ ዝነበርዎ ወላ እንተ ሰሓቱ በርቲዖም እዮም ጥራሕ ክምለሱ። ንስኹም ጥራሕ ክብሎም ዝደሊ ተስፋኹም ከዓ ንስኹም ከዓ መመሊሱ ክሕደስ ጥራሕ እላቦም። I don't know፣ I hope እሳ ቁሩብ ክትሕግዞም ክብሎም ዝደሊ። ከምዚ ኢልኩም ልብኹም ኣፍሲስኩም ብዙሕ ሰዓታት ምሳይ ከማን ከምዚ ኢንተርቪው ክትገብሩ ድማ ናይ ልብኹም ናይ ሓቂ ማለትኩም ኮይንኩም ስለ ተዛረብኩም ብሓቂ እግዚኣብሔር ኣምላኽ ብርኽ የብልኩም። ብጣዕሚ እየ ዝፈትወኩም፣ ብጣዕሚ እየ ደስ ዝብለኒ ንዓኹም ምግልጋል፣ ምሳኹም ምዃን። It's a blessing። ንፉዓት ጀጋኑ ኢኹም። ከምዚ ዓይነት ከቢድ ዘሎ ግዜ፣ ከምዚ ተረፍ ዝበሃል ምሻል ኣለውና ዝብለኩም ሰባት ኣብ ዓዱ እየ። ስለዚ ኣነ መሪፀ ኢንተርቪው ዝገብር ዘለኹ። ብዙሓት ኣለውና፣ ወለዲ ክሪኡ ከለዉ ወይ ከምዚ ቆልዑ ኣለውና፣ ንስኻትኩም ሪፕረዘንት ኢኹም ጌርኩም ዘለኹም እምበር ኣብዚ ሕጂ ዘለዉ ልዕሊ 60 70 ሰባት እውን ንሳቶም ኩሎም ጀጋኑ እዮም። ስለዚ ንኩሎም ኢንተርቪው ክገብር ስለ ዘይክእል እየ። ኣለውና ግን ኣለኹምና፣ ደቅና ኣለኹምና፣ ሒዝኩሞ ነቲ ወንጌል ትኸዱ ዘለኹም ኣለኹምና። So I am so happy። እግዚኣብሔር ብርኽ የብልኩም፣ ብኩሉ ነገር ይባርኽኩም። ክቡራትን ፍቑራትን ቤተሰብ ፍሬ ፕሮዳክሽንስ፣ ክሳብ መወዳእታ ምሳና ስለ ዝጸናሕኩም መጀመርያ ከመስግነኩም ደስ ይብለኒ። ኩሉ ሳዕ ድማ ትሰዱልና ጥዑም ጥዑም ሓሳባት ከነንብቦ ከለና ብዙሕ ንባረኽ። ከምዚ ዓይነት ኣሕዋት ኣለውና ድከታተሉ ኢልና ድማ ስሊኡ ንተግህ። ከምዚ ከምጻልኩም ከለና ናይ ሓቂ ከም ትሕጎሱ ይርድኣኒ። ስለዚ ብደቅና ንሕጎስ ስለ ዘለና ኣነ ሕጉስ እየ፣ ንስኻትኩም ከዓ ተሓጒስኩም ክትኮኑ ሎም መዓልቲ። ካብኣቶም ድማ ካብ ንኣሽቱ ደቅና እውን ብዙሕ ተማሂርኩም ክትኮኑ ተስፋ ገብር። እቶም መንእሰያት ምስኦም ዝኾንኩም ድማ ካብኦም ብዙሕ ትመሃሩ ኣለኹም ኢለ እሓስብ። እምበኣር ኣብ ዝቕጽል መደብ ክሳዕ ዝረኽበኩም ደሓን ቀንዩ ኢለ ኣብዚ ዝሰናበተኩም። ጎይታ ብርኽ የብልኩም።